ሰላም ሰላም፣ ከመይ ትቕንዩ ዝተፈተኹም ተኸታተልቲ መደባትና? ብእነቕርበልኩም ትሕዝቶታት ዕጉባት ክትኮኑ ተስፋና ሙሉእ እዩ። ኣብ ናይ ሎሚ ትሕዝቶና እውን ከም መቐጸልታ ናይቲ ኣብ ዝሓለፈ መደብና ዘቕረብናልኩም ብያሲን ሳልሕ ያኒ ዝተደርሰት ልብወለዳዊት ዛንታ መርዓት ሓንቲ መዓልቲ ካልኣይ ምዕራፍ ሓምሻይ ክፋላ ኢና ከነቕርበልኩም። ከም ወትሩ ኮመንት፣ ሼር፣ ላይክ ከምኡውን ሳብስክራይብ ምግባር ኣይትረስዑ። ኣንገሶም በዓልቲ ቤቱ ክትገልጾ ዝደለየት ቆብ ኣበላ። ኦ ማይ ጋድ፣ ሪሊ? እዚ ደኣ ዓቢ ብስራት እንከሎ ከተሐጉስኒ እምበር ኣብ ሓሳብ ከተእትወኒ ዘይኮነ ነይርካ ሃኒ? ዝምነዮ መዓልቲ ኣኺሉ ምምጽኡ ከም ህጻን በብሓደ ንኹሉ ኣካላታ እናዳህሰሰ ሰዓማ። ፍሽኽታ ካብ ገጹ ከይተፈለየ ንኸብዳ ኣፍኪሱ ኣማሰዎ። ሄለነይ፣ ብጣዕሚ እየ ዘመስግነኪ። ተካኢ ሓረግ ወለዶይን ምስለይን ዝርእየሉ ዕለት ካብ ሕጂ ኣትሒዘ ክህወኸሉ እየ። ካብ ዓራት ወሪዱ ናብቲ ኣብ መንደቕ ተሰቒሉ ዝነበረ ስእሊ መድሃኔ ኣለም ተንበርኪኹ ጸሎቱ ከዕርግ ጀመረ። ኦ ጎይታይ፣ ብዝሓለፈ ንዓኻ ዘቖጥዕ ኩሉ ሕማቕ ተግባራት ከይተቐየምካ ሓጢኣተይ ሕደገለይ። ንዓይ ክትፈጥር ዘይጸገመካ በደለይ ክትሓድግ ኣይጽግመካን። ንዓይ እትበቅዕ ሰበይቲ ዘለኣለመይ ንስኻ ከም ትህበኒ ዘንጊዐ ዝኣተኽዎ ሓጢኣት ኣብ ፊትካ ተንበርኪኸ ይናስሓሉ ኣለኹ። ንምስለይ ጾረት በዓልቲ ቤተይ ብኹሉ ነገራታ ናባኻ እትቐርብ ንዓይ መሲላ እትኸይድ ጌርካ ቀቢእካ ስለ ዝሃብካኒ እውን የመስግነካ ኣለኹ። ኣሜን። ጸሎቱ ዛዚሙ ናብ ሄለን ብምምላስ፣ ክብርቲ በዓልቲ ቤተይ፣ ናይ ጽባሕ ከም ዝበልክዮ ኮይኑ፣ ክሳብ ዝወግሕ ብልብኺ ዝተሰርሐ ትእዛዝ ክጽበየኪ እየ። ዝደለኽዮ ኣዝዝኒ። ከበርክተልኪ ድሉው ኣለኹ። ዕግበቱ ገለጸላ። ሄለን እንተኾነት እውን ብዕግበት ኣንገሶም ሰማይ ከም እትዓርግ ኮነት። ኣንገሶም ተንበርኪኹ ዝገብሮ ዝነበረ ኑዛዜ ሓጢኣቱ፣ ንሳ እውን ብዓመጽን ሓዋ ንምድሓንን ኣብቲ ንሱ ዝሓንበሰሉ ናይ ዝሙት ሓጢኣት ኢድ ስለ ዝነበራ፣ ኣብ ዝነበረቶ ኮይና በዓል ቤታ ዝብሎ ዝነበረ ጸሎት ብውሽጣ እናደገመት ኣሰነየቶ። እቲ ሓዳግ ፈጣሪ እቲ ዝሃባ ክብርን ፍቕርን ዘለኣለም ክኾነላ ብልቢ ተመነየት። ኣታ ኣንገሶም ሓወይ፣ ማዕረ ክንድኡ እንታይ ዶ ገይረልካ እየ? ፈጣሪ ክንራኸብ ስለ ዝደለየ ናቱ ሰበብ ፈጢሩ ኣራኺብና ኣሎ። ደሓር ከኣ ሓውን ሓሳርን ብሓደ እንተሓዲሮም ደኣ እዚ ከጋጥም ንቡር እንድዩ። ንጽባሕ ሓሲበሉ ዝሓድር ህያብ ሕጂ ክእዝዘካ እየ። ንሳ እውን ኣብ ኣፉ ተወቲፋ ብኢዳ ክሳዱ እናደረዘት ዓጸፌታ ደስ ኢልዋ ከም ዝነበረ ኣርኣየቶ። ድላይኪ፣ ድላይኪ ኣዝዝኒ ሄለነይ። ኣም ሬዲ። ኣብ ከንፈራ ኣፍኩስ ኣቢሉ ሓንሳብ ሰዓማ። በል ተዳሎ። ሕጂ ዝእዝዘካ ክብድ ዝበለ ስለ ዝኾነ ነብስኻ ኣደላድል፣ ብድሌተይ ከይትውግዕ። ፍሽኽ እናበለት ብኢዳ ኣፍኲሳ ንድሕሪት ደፍኣቶ። ኣንገሶም ንድሕሪት ነው በለ። ተዳልየ ኣለኹ። ዓለም ብምሉኣ ግዝኣለይ ጥራይ ከይትብልኒ። ተዋዘየ። ዓለመይ እንከለኻኒ ካባኻ እትበልጽ ዓለም እሞ ካበይ ኢኻ ክተምጻለይ? ኦ፣ ኣይተኻኣልክን። በዲ ድላይኪ ክሰምዕ ተሃዊኸ እየ ዘለኹ። ረስኒ ኣይተዝሕልዮ። ጽቡቕ። ዘረባ ንምጅማር ተመዓራርያ ኮፍ በለት። ክልተ የእዳዉ ሒዛ ድማ ንኻልኢታት የዒንታ ካብ የዒንቱ ከይኣለየት ብትኹረት ጠመተቶ። ካባኻ ዝደልዮ ምሳኻ እዩ ዘሎ ኣንግሸይ። ካብ ደገ ዝዕደግ ኩሉ በላያይን ሓላፋይን እዩ። እቲ ካባኻ ክረኽቦ ዝደሊ ግን ወትሩ ንዘለኣለም ክሳብ መቓብረይ ኣብ ጸጽባሕ እናተሓደሰ ዝነብር ዓቢ ህያብ ክትህበኒ እዩ ትምኒተይ። ኣንግሸይ፣ ካባኻ ወትሩ ዝደልዮ እንተልዩ ክልተ ነገራት እየን። ንሰን ድማ እታ ቀዳመይቲ እምነት ክትከውን እንከላ፣ እታ ካልኣይቲ ድማ ፍቕሪ እያ። ኩሉ እዋን የፍቅረኪ እየ ትብል ቃል እንተደጋጊምካለይ፣ ንዓይ ልዕሊ እቲ ጽባሕ ካብ ድኳን ገዚእካ ከተምጽኣለይ ዝሓሰብካዮ ህያብ ዝኸበረ ህያብ እያ። ምኽንያቱ ፍቕሪ ንኹሉ ዝገዝእ ብእምነት እትዕደግ ህያብ ፈጣሪ ስለ ዝኾነት። ዘረባኣ ወዲኣ ሕቑፍ ኣቢላ ጨና ኣካላቱ ብዕምቆት ናብ ውሽጣ ብምስሓብ ብህድኣት ኣስተንፈሰት። ሓንገሶም ዘይተጸበዮ ረዚን ዘረባ ሄለን፣ ልክዕ ከምቲ ከይከብደካ ዝበለቶ ኣዝዩ ከቢድ ኮይኑ ጸንሖ። ልቦና ዝመልኦ ሓሳባን ድሌታን ድማ ረዚን ዕርዲ ምዃኑ ኣስተውዓለሉ። ብዘይ ዘረባ ደቓይቕ ኣሕለፈ። ገንዘብ ከም ዝበለቶ ሓላፍን በለያይን ነገራት ካብ ምሽማት ሓሊፉ፣ ካብ ንፍቕሪ ንጽልኢ ክዕድግ ከም ዝቐልል ሽዑ ከም ዝፈለጠ ብውሽጡ ኣስተንተነ። ኣዕሚቑ ድሕሪ ምስትንፋስ፣ "ሄለነይ" ኣድመጸ። "ኣቤት ዓለመይ" መለሰት ሄለን። "የፍቅረኪ፣ ወትሩ ድማ ግዙእ ናይ ፍቕርኽን እምነትክን ክኸውን እየ" ብልዑል ተኣማንነት ድሌታ ኣስመረላ። "ኣነ እውን ኣብ ትሕቲ ግዝኣትካ ዝነብር እምንቲ በዓልቲ ቤት ክኾነልካ እየ" ካብ ልባ ዝመንጨወ ድሙቕ ፍሽኽታ ለገሰትሉ። ብድሕርዚ ሓድሕዶም ተጠማጢሞም ኣፍ ንኣፍ ተወሃሃቡ። ኣንገሶም ቀስ እናበለ ናብ ክሳዳ ብምሕላፍ ቀያይሩ ሰዓማ። ሄለን ምስ ራሄል ቆጸራ ሒዛ ብምንባራ፣ ኣንግያ ክትትንስእ ስለ ዝነበራ፣ ምስቲ ዝሓደረቶ ዘስዓበላ ድኻም ድቃስ ጸቒጥዋ፣ ሰዓት 8 ንግሆ ተበራበረት። ወጊሑ ክንሱ ጸሓይ ብደበና ተዓብሊላ፣ ሓይሊ ብርሃና ከምቲ ዝድለ ብዘይምንባሩ፣ ድቃሳ ጸጊባ ምስ ተንስአት፣ ሰዓት ገና ዘሎ መሲልዋ፣ ኣብ ዓራታ ኮይና ክሳብ ጥዑይ ጌራ ትነቅሕ ተመጣልዐት። ተረጋጊኣ ካብ ዓራታ ወሪዳ ሰዓት ምስ ተመልከተት ግን፣ ብስንባደ ጽቡቕ ጌራ ነቕሐት። "እውይ፣ ሕጂ ደኣ ኣብ ኣፍ ራሄል ምእታወይ እንድዩ?" ራሄል ብጸርፊ ክትቅበላ እናተራእያ፣ ሻወር ንምግባር ናብ ሽንቲ ቤት ብተብተብ ኣተወት። ነብሳ ኣንጺሃ ድማ፣ ነቲ ብድርኡ ክትከደሉ ኣዳልያቶ ዝነበረት ልብሲ ንምቕያር ተብተብ በለት። ኣንገሶም ብድቅሱ በዓልቲ ቤቱ ክሓቁፍ የእዳዉ ሰዲዱ ሃሰስ በለ። ሄለን ስለ ዘይነበረት፣ ደቂቕ ንብረት ከም ዝጠፍኦ፣ ኢዱ ላዕሊ ታሕቲ እናበለ ምድላዩ ቀጺሉ፣ ዝልወጥ ነገር ከም ዘይነበረ ምስ ኣረጋገጸ፣ ተቓሊሱ የዒንቱ ብሓይሊ ከፈተ። ኣካላቱ ብድኻም ተዋሊኡ ቅርጥምጥም እኳ እንተበሎ፣ ተቓሊሱ ግና ተንስአ። "ሄሉ፣ ኣለኺ ዶ?" ብዕግግ ገጹ በእዳዉ እናደረዘ ንሱ እውን ተመጣልዐ። "ተሲእኻ ዲኻ ዓለመይ? ከይተረዳእና እንዲና ብድቃስ ሰዓት ቆጸራና ኣብዚ ከሎ ኣኺሉ። ካብ ተንሳእኻስ በል ቀልጥፍ፣ ክዳውንትኻ ቀያይር። ኣብጺሕካኒ ዋላ ትምለስ።" መጸባበቒ ገጽ ሜክኣፕ ተሪፍዋ ስለ ዝነበረ፣ ገጻ እናለኸየት ንኣንገሶም ኣብ ምዕጉርቱ ሰዓመቶ። "እዋይ፣ ኣቲ ሓቅኺ። ኣነስ ግብ ኣቢለ እየ ረሲዐዮ ጸኒሐ። ብንግሆ ናበይ ተሲኣ ይብል ኣለኹ።" ንሱ እውን ሸበድበድ እናበለ ገጹ ኣንጺሁ ክዳውንቱ ናብ ምልባስ ኣተወ። ሄለንን ኣንገሶምን ተተሓሒዞም ብምውጻእ ን9:15 ጎደል ኣብ ዕዳጋ ዓርቢ በጽሑ። "ኣብዚ ኣውርደኒ ኣንገሶም።" ሄለን ዕዳጋ ሳዕሪ በጺሖም ኣብቲ ከባቢ ኣብ እትርከብ እንዳ ነዳዲ ምስ በጽሑ ከውርዳ ነገረቶ። ኣንገሶም መኪንኡ ኣብ ዝሓሸ ጸግዒ ደው ኣበላ። "ምሳኺ ዶ ክኸይድ ሃኒ?" ዘየሰንኻኒ ዝብል ስምዒት ከይሓድራ ካብ ክሳድ ንላዕሊ ተወከሳ። ራሄል ትጽበያ ከም ዝነበረት ዝዘንግዖ መሰለ። "እንታይ ገበርካ ዓለመይ? ንስኻ ኺድ ገዛ ኣዕርፍ። ራሄል ምሳይ ስለ ዘላ ኣይትሰከፍ። ከይደ ደኣ፣ ብሩኽ ረፍዲ" እናበለት ብጸጋማይ ኢዳ ማዕጾ መኪና እናኸፈተት ኣብ ጸጋማይ ምዕጉርቱ ስዕም ኣቢላ በስናና ጨጥ ኣበለቶ። "ኣቲ፣ እዋእ፣ እንታይ ደኣ በዲለ?" ዝተነኽሰት ምዕጉርቱ ደረዘ። "ሄለነይ።" ነታ ድሮ ወሪዳ ማዕጾ ዓጽያ ክትከይድ ብግስ ዝበለት በዓልቲ ቤቱ ክሳዱ ኣቕኒኑ ተዳህያ። ሄለን ገጻ ምልስ ኣቢላ፣ "ኣቤት ኣንጊሸይ?" ንኽትሰምዖ ደው በለት። "የፍቅረኪ" ክምስ በለ። "በዚ እውን ከምኡ እዩ ዘሎ ዓለመይ።" የእዳዋ ኣብ ከንፈራ ስዒማ ናብኡ እፍ ኢላትሉ፣ ተብተብ እናበለት ብጎንታ እንዳ ነዳዲ ብምዕጻፍ ናብታ ኮማዊ ሕክምና ኣቕንዐት። ራሄል ዘዘው እናበለት ትጽበያ ከም ዘላ ብማዕዶ ኣስተብሂላ ድማ ፍጥነታ ወሰኸትሉ። ራሄል ድሕሪ ክንደይ ቀንፈዘው ሄለን ምስ መጸታ፣ እቲ ተጻዒንዋ ዝነበረ ናይ ትጽቢት ዓቕሊ ጽበት ካብ ውሽጣ ደፊኣ ኣውጽኣቶ። ኣቲ እንታይ ደኣ በዲልኪ ክሳብ ክዓጽዉ ዝቃረቡ ቀንፈዘው ኣቢልክኒ ኣርፊድኪ? ቅድሚ ሰላምታ ብሕቶ ተቐበለታ። ሓቅኺ ኢኺ መሓዛይ፣ ቀየርኩ ገለ ገበርኩ ክብል እንድየ ግዜ በሊዐ። ሶሪ ራሄለይ። ተኾርኒፋ ንዝነበረት ራሄል ሕቑፍ ኣቢላ ሰዓመታ። ኪዲ ኣምሰሉ። ኣቃጨጨት። ንዕናይ በሊ፣ እቲ ዝኾነ ሰሚዐ ክገላገል ኣመና ተሃዊኸ ኣለኹ። ንሳ እውን ድሕሪ ምስዓም ደው ኢለን ክዛረባ ግዜ ክበልዓ ስለ ዘይደለየት፣ መሪሓታ ንቐጽሪ እቲ ካንሸሎ ኣተወት። ሰላም፣ ከመይ ሓዲርኪ ዶክተር? ራሄል ናብታ ዝተራእየትላ ክፍሊ ኳሕኳሕ ኣቢላ መሪሓታ ንሄለን ኣተወት። መርሓባ ራሄል፣ ከመይ ሓዲርኪ? በዚኣ ተቐመጣ። እታ ሓኪም ብድሮ ስማ ጽቡቕ ጌራ ኣጽኒዓቶ ብምንባራ፣ ብኽብሪ ኮፍ ክብላ ካብ ወንበራ ተንሲኣ ከም ዝቕመጣ ገበረት። ተመዛዚ ስሒባ ነታ ንበይና ፈልያታ ዝነበረት ናይ ራሄል ፋይል ድማ ኣብ ቅድሚኣ ገበረታ። ኣብ ዕድመ 50ታት ዝረገጸት ሲስተር ትብለጽ፣ ኣብቲ ሞያ ንብዙሕ ዓመታት ሰሪሓ ብምንባራ፣ ኣብ ኣተሓሕዛ ክረኣዩ ዝመጹ ሕሙማት ብእተንጸባርቖ ልዑል ሓልዮትን ክብርን ምስግንቲ ነበረት። በሊ ራሄል፣ ናይ ትማሊ ውጽኢትኪ መጺእኒ ኣሎ። ቅድሚ ንዕኡ ምንጋረይ ግን፣ ከምቲ ዝበልኩኺ፣ ትማሊ ካልእ ተወሳኺ መርመራ ክገብረልኪ ስለ ዘለኒ፣ ካብ ጉንበ ኢድኪ ደም ክወስደልኪ እየ። እዛ ሒዝክያ መጺእኺ ዘለኺ ሓፍትና ከኣ ኣላልይኒ። ምቕልል ብምባል፣ ብመጀመርታ ናይታ ተማሊኣታ ዝመጸት ጓል መንነት ክትፈልጥ ግድን ኮና። እወ ሓቅኺ፣ ከላልየኪ ነይሩኒ ቅድም ኢለ። ከም ርዱእ ስለ ዝወሰድክዎ እየ ዘንጊዐ። ሄለን ትበሃል፣ ኣዝየ ዝፈትዋ መሓዛይ መኻፍልቲ ሽግረይን እያ። እሞ እቲ ውጽኢት ተነገርክኒ ጽቡቕ ነይሩ። ተረበጸት። ጽቡቕ ሌላ ሄለን፣ ኣነ ድማ ሲስተር ትብለጽ እበሃል። ራሄል ኩሉ ነገራትኪ ክትከውን ተስፋ ይገብር። እቲ ውጽኢት ዝኾነ ይኹን ድማ ከምዚ ትብለኪ ዘላ እንተኾይኑ፣ ሕጂ እውን ኣብ ጎና ደው ክትብሊ እየ ዝላበወኪ። በለታ ከይፈለጠት ከም ዘይትመጽእ ተኣማሚና። ሄለን ንምምልላስ ናይ ክልቲኤን ጽን ኢላ ጥራይ እያ ትከታተሎ ዝነበረት። ራሄል ክትረአ ምዃና እምበር ውጽኢት ንኽትንገር ኣሰንይኒ ከም ዘይበለታ ዘኪራ እኳ ሰገጥ እንተበለት፣ ንመሓዛኣ ከይተፍሽል ግን፣ እወ ሲስተር፣ ፈሊጠ ኣለኹ እናበለት ብዓይኒ ስግኣት ናብ ራሄል ጠመተት። ራሄል ቆላሕታ ሄለን ንጹር መልእኽቲ ከም ዝነበሮ ስለ ዘይሰሓተቶ፣ ብዘይ መልሲ መንኩባ ሰገጥ ኣበለትላ። ጽቡቕ። እምበኣር ሕጂ ናብቲ ካልእ ዝደልዮ ዘለኹ ክሰግር ምእንቲ፣ ራሄል፣ ጸጋማይ ኢድኪ እጅግኡ ንላዕሊ ሰብስብለይ። ብምባል ስሪንጋን ሰንቲሜተራት እትዕቅን ንእሽተይ ጎማን ሒዛ ናብ ጥቓ ቀረበት። ኣብ ቅልጽም ራሄል ቀጥ ኣቢሉ ክሕዛ ዝኽእል ፕላስቲክ መሳሊ ብምእሳር፣ ናይ ጉንቦ የእዳዋ ሰራውር ደም ከም ዝግተሩ ገበረት። እቲ ዝግባእ መስርሕ ተኸቲላ ድማ ብስትሪንጋ እኹል ዝበለቶ ደም ቀዲሓ ወሰደት። በዛ ጡጥ ጌርኪ ሓንሳብ ጸቒጥኪ ሓዝያ ራሄል። ክሳብ መልሲ ዝህበኪ ድማ ንግዚኡ ብደገ ክትጸንሒ ኢኺ። ብምባል ናብ ስራሓ ኣተወት። ድሕሪ ርብዒ ሰዓት ሲስተር ትብለጽ ጸዊዓ ናብ ኦፊሳ ከም ዝኣትዋ ገበረት። ሽዑ እውን ራሄል እትብላ መልሲ ክትፈልጥ ገጽ ሲስተር ትብለጽ እኳ እንተረኣየት፣ ዘዕግባ መልሲ ክትረኽበሉ ኣጸገማ። ሲስተር ትብለጽ ጽቡቕ ይኹን ሕማቕ ከተንብሃላ ዘይትኽእል ገጽ እዩ ነይርዋ። በቲ ብድርኡ ዝገበረቶ መርመራ ቂር ክብላ እንከሎ፣ በቲ ሽዓ መዓልቲ ዝገበረቶ ግን ደስታኣ መግለጺ ኣይነበሮን።